ሰላም ከመይ ፀኒሕኩም ክብራት ተዓዘብቲ ዕለታዊ ዜና ስፖርት እንሆ ዜና ዘንበልኩም ሚካኤል ሓድኩም። ንማሕበረ ስፖርት ኤርትራውያን ነበርቲ ዩቱበርን ከባቢያን ሽወደን ትውክል ኤርትራዊት ጋንታ ኩዕሶ እግሪ ኣብ ግጥማት ኩዕሶ እግሪ ህፃናት ዳና ካብ 2018 ትሳተፋላ። እዛ ጋንታ እዚኣ ኣብ ቀዳሚት ግጥማት ዝሓለፈ ሰሉስ ምስ ኦሳ ኣይኤፍ ዝተባሃለት ጋንታ መዕረ 2-2 ክትፈላለ ከላ ብድሕሪ ኣብ ዘካየደቶ ግጥም ዓወት ከተመዝግቡ ምኻላ ብብሉፅ ደረጃ ናብ ዝቕፅል ናይ ቀዳማይ ምድብ ፀወታታት ሰጊራ ከም ዘላ ዝረኸብ ናይ ሓበሬታ ይረድብ። እዛ ናይ ኤርትራውያን ነበርቲ ዩቱበርን ከባቢያን ጋንታ ኣብ ግጥማት ዳና ካብ ዓመት ዓመት ባንዴራ ኤርትራ ኣብቲ ውድድር ብክብሪ ከም እተንበልብል ከም እትገብር አንቲ ውጣማዓድ ራሕቲ ጾመር በዓ ከም ዓይነት ሕሉ ከም ቆልዓ መብፃዓ ግዜ እንታይ ኣለዉ ግዜ ሸባዕባዓ ግዜ እንታይ ኣለዉ ግዜ እንታይ ኣለዉ ግዜ ሸባዕባ እዋን ትኸንቕል ክረማት ክመፅል መንበሪ ሕንስ ክርየ ክመፅ ከመለኺ ብለኪ ደርኩ ኽቲ ሒዘ ከመለኺ ብለኪ ከመለኺ ብለኪ ደርኩ ኽቲ ሒዘ ይመስገን ባለኒ ይመስገን ባለኒ ብርከይ ከረዘዘ ብርከይ ከረዘዘ በርከይ ከረዘዘ ሒለለይ ሒለለ ሒለለ ንዓኺየ ሒለለ ሒለለ ንዓኺለ ግዳም ዝሓደርኩ ንዓኺለ በረኻው ዒለ ንዓኺለ ኣንቲ ኸኾብ ምሸት ኣንቲ ኸኾብ ጽባሕ ሎሚ ኽትሓልፍያ ክትከውንያ ጽባሕ ካሓልፍዩ ኩርኳሕ ክኸውንዩ ሜዳ ክሓልፍዩ ኩርኳሕ ክሓልፍዩ ሽግር ክኸውን ዩ ሜዳ ዘዝመፀት ለይቲ ዘዝመፀት ለይቲ ኣለዋለዳ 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 زيتي دفر تخلي حلالي حلالي إدام كيام برولكي سبن باخلالي إدام كيام برولكي أتم بنابلي